ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ እዚ ፍሉይ መደብ እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ፣ ዕዱመይ ተስፋይ ኣለም ካብ እስራኤል እዩ። እዚ ሎሚ ነካይዶ ዕላል ብፍላይ ኣብቲ ዝሓለፈ ክልተ ሰለስተ ሰሙን፣ ምናልባት እውን ክልተ ሰሙን ክኸውን ይኽእል እዩ፣ ካብ ትግራይ ክወፅእ ዝፀንሐ ርእይቶታት ኣመልኪትና ኢና ዕላል ክንገብር። ንዕኡ ነልዕለሉ ምኽንያት ሓደ እዩ። ንሱ ከዓ ድሕሪ እዚ ኩሉ ዝሓለፈ ውግእ፣ ድሕሪ እዚ ኩሉ ዝሓለፈ ሞትን ስንክልናን መንእሰያት፣ ሕጂ ከምዚ ዓይነት ርእይቶታት ኣገዳስነት ኣለዎ ድዩ? ብልክዕ ኸ ንሰላምን ንምቅርራብን ናይቲ ክልቲኡ ህዝብታት ጠቓሚ ድዩ ኣብ ዝብሉ ኣንግል ኢና ክንርእዮ። ተስፋይ ኣለም ብዙሕ ግዜ ይመጽእ እዩ ኣብዚ መደበይ። ትፈልጥዎ ኢኹም፣ ኣብ እስራኤል ይነብር። ኣብ እስራኤል ድማ ኣብ ውድብ ሓድነት ኤርትራውያን ሓላፊ እዩ። ብዘይ ብኡ ኣብ ናይ እስራኤል ርእይቶታቱ ብምሃብ እውን ትፈልጥዎ ኢኹም። ነዚ ዛዕባ እዚ ከዓኒ ብቐረባ ዝከታተሎ ከም ምዃኑ መጠን ገለገለ ግዜ እውን ኣብ ዝሓለፈ ቁሩብ መዓልታት እውን ርእይትኡ ኣቐሚጡ ነይሩ። ነቲ ንሱ ዝፀሓፎ እውን ከም ሕቶ መታን ክጠቕመኒ ገለ ካብኡ እውን ከንብብ ክፍትን እየ። ንሎሚ ግን ኣብዚ ዛዕባ እዚ ክነተኩር ኢና። ተስፋይ ኣለም፣ ዕድመ ኣኽቢርካ ስለ ዝመጻእካ ኣመስግነካ። ኣነ እውን ብኽብሪ ንዝዓደምካኒ ልዑል ኣኽብሮት ኣለኒ። የቐንየለይ። ጽቡቕ። እምበኣር ኣብዚ ቁሩብ መዓልታት ዝጸሓፍካዮ ነይሩ፣ እቲ ዕዙዝ መልእኽቲ ናይቲ ጽሑፍ ስለ ዘገደሰኒ እየ ከንብቦ መሪጸ ዘለኹ። ዓሳ ብርእሱ እዩ ምምሽማሽ ዝጅምር፣ ምስላ ፈረንሳውያን። ኤሊት ምሁራት ትግራይ ሕጂ እውን ካብ ሕልማዊ ሃተፍተፍ ኣይተገላገሉን። ሚልዮን ህዝቢ ጠፊኡ እንተዘይተማሂርካ ብምንታይ ክትመሃር ትኽእል? ታሪኽ ደንበ ተቃውሞ ኤርትራ ኣብ ትግራይ ኣይተዓወተን ስለምንታይ? እምበኣር ካብቲ ዘበገስካዮ ሕቶ ተመሊሰ ክሓተካ፣ ብትንታነ መልክዕ ጽሒፍካዮ ኣለኻ፣ ግን እስኪ ኣብዘን ሰለስተ ነጥብታት፣ ኣብዘን ንስኻ ዝጸሓፍካየን ኣተኲርና፣ ካብቲ ብጽሕፈት ወጻኢ ብናትካ ኣንደበት ምስዚ ሓድሽ ሓበሬታ ወሲኽካ ክትከውን ትኽእል ኢኻ። እንታይ እንታይ ኢኻ ክትብል ደሊኻ እስከ? ነቶም ኣብ ኤርትራ ኮይኖም ነዚ ናትካ ጽሑፍ ከንብብዎ ዘይክእሉ፣ ግን ከኣ ነቲ መደረታት ካብ ትግራይ ዝወጽእ ዘሎ ምስ ሰምዑ ሻቕሎቶም፣ ሓሳባቶም፣ ሕቶታቶም ዘለዓዕሉ ኤርትራውያን ከተብርሃሎም ከለኻ እንታይ ኢልካ ከተብርሃሎም ትኽእል? እወ፣ እቲ መጀመርያ እቲ ናብኡ ዝወሰደ እቲ ተደጋጋሚ ናይ ብወገን ትግራይ ዘለዉ ኤሊት ወይ ኣዝዮም ጸለውቲ ሰባት ክዝረብ ዝጸንሐ ዘረባታት እናተደጋገመ እናተደጋገመ፣ እቲ ሓደ ካብቲ ሓደ ክሓይሽ ይኽእል እናበልካ እናተጸበኻ ከለኻ መመሊሱ ግን እናገደደ ይኸይድ ስለ ዘሎ፣ ኣትሊስት ብዝተወሰነ መልክዑ ጽቡቕ ከም ዘይኮነ እቲ ዝዝረብ ዘሎ ዘረባ ንምግላጽ፣ መኣዝኑ ንኽሕዝን ሚዛኑ ንኽሕሉን ካብ ዝብል እየ ጽሒፈዮ። ከም ውጽኢቱ ኣንቢብካዮስ ናብ ዕድመ እውን በቒዕና ኣለና ማለት እዩ። ብመሰረቱ እቲ ህዝቢ ኤርትራ ናይ ደገን ናይ ውሽጥን ተጻብኦታት ልዕሊ ማንም እዋን ኣብ ኣዝዩ ዝተሓላለኸ ኩነታት ከም ዘሎ ርዱእ ኮይኑ፣ ንሕና ቀዳማይ ጸላኢ ሰሪዕና ነቲ ዘቤታዊ ጸላኢ ኢና ንቃለስ ዘለና። ንሱ እውን ቀዳምነታትና ናብዚ ኩሉ ኩነታት ዘቃልዐና እውን ብቐንዱ እቲ ዘቤታዊ ሓይሊ ወይ ዘቤታዊ ዓማጺ እዩ። ብሕጂ ንህቦ ቀዳምነት እውን ንሱ እዩ ማለት እዩ ኣብዚ ከስምረሉ ዝደሊ። ኮይኑ ግን ኣብቲ ከባቢና ዘሎ ኩነታት ክሳብ 1991 ዝነበረሉ ህዝቢ ኤርትራ ኣንጻር ውሽጣዊ ጸላኢ ዘይኮነስ ኣንጻር ግዳማዊ ጸላኢ እዩ ክቃለስ ጸኒሑ ንዘበናት ዝኣክል ማለት እዩ። ስለዚ ኣዝዩ ብዙሕ መስዋእቲ ዝተኸፍሎ ናይ ጂኦፖለቲካዊ ጸቕጢ፣ ብፍላይ ድማ ስርዓት ኢትዮጵያ፣ ቅድሚኡ ዝነበሩ ስርዓታት እውን ናይ ስግር ባሕሪ ገዛእቲ ከም ኢጣልያ፣ እንግሊዝ፣ ግብፃውያን፣ ታርኪሽ፣ እዚኦም ኩሎም እውን ናይ ውፅኢት ናይቲ ስትራቴጂካዊ ቦታና ኣዝዩ ቀፃሊ ዓውደ ኩናት ዝኾነሉ ዝነበረ ቦታ እዩ። ስለዚ እሱ እቲ ፋይል ንሱ ተዓፅዩ ብልዕላዊት ሃገረ ኤርትራ ተዛዚሙ፣ ጋና ኣብቲ ናይ ውሽጢ ናብ ምስግጋር ዴሞክራሲያዊ ስርዓት ዘሎ ዓመፅ፣ ዘቤታዊ ዓመፅ ኣብ ንቃለሰሉ ዘለና ከም ብሓድሽ እቲ ግዳማዊ በጨቕታታት ከዓ ክመፅእ ክትሪኦ ከለኻ፣ ንሱ እውን ኣዝዩ ሚዛኑ ዘይሓለወ ንቀፃሊ ናይቶም ህዝብታት ኣብ ሸንኮለል ዘእቱ ስለ ዝኾነ ንዕኡ ንምምላስ እዩ ማለት እዩ። ብቐንዱ እቲ ፅሑፍ ከም ዘንበብካዮ ነተን ሕቶታት መጀመርያ እቲ ዓሳ ብርእሲ እዩ ምምሽማሽ ዝጅምር ዝብል ናይ ፈረንሳ ምስላ፣ ኤሊት እዩ ማለት፣ ኣብ ትግራይ እንድሕር 6 ሚልዮን ይኸውን ህዝቢ ኣልዩ ሲ፣ እቶም ቀንዲ ፀለውትን ኣለይትን ካብ 60 ሰባት ዝሓልፉ ኣይኮኑን። ንኣብነት ማእከላይ ኮሚቴ ህወሓት እንተልካ ካብ 45 ካብኡ ዝሓልፉ ኣይኮኑን ማለት እዩ። እቶም ምሁራት እንድሕር ወሲንካ እውን ምናልባት ንኣብነት ኣብዛ ሲምፖዚየም ዘካይድዋ ዝነበሩ ዓውደ መፅናዕቲ ኢሎም ዝካትዑ ዝነበሩ፣ እቶም ኣዝዮም ፀለውቲ ናይ ትግራይ ምሁራት ካብ ዘለዉ ዝበሃሉ ብላዕሊ ዝረኣዩ ናይ ኤሊት፣ ኩሉ መዳያዊ ኤሊት ማለት እዩ። ኣካዳሚክ ኤሊት ናይ ምሁራት ኤሊት ክኸውን ይኽእል እዩ። ፖለቲካል ኤሊት ናይ ፖለቲካ ኤሊት ክኸውን ይኽእል እዩ። ናይ ቁጠባ ኤሊት እውን ክህልውዎም ይኽእሉ እዮም። ብሓፈሻ ግን ነቲ ሕብረተሰብ ኣብ ቅድሚት ኮይኖም ዝመርሑ ወይ ከምዚ ብልሒ ናይ ኩናት ኮይኖም ዝመርሑ እዞም ንብሎም ዘለና ፀለውቲ ሰባት ስለ ዝኾኑ እዚኦም ወይ ናብ ኩናት ከእትዉኻ ወይ ድማ ናብ ሰላም ክመርሑኻ ዝኽእሉ ሰባት እዮም ማለት እዩ። መጨረሻ እቲ ሓቂ እዩ፣ እቲ 6 ሚልዮን ህዝቢ እውን ክዋጋእ ይኽእል ከም ናይ ዝሓለፈ እንተኾነ ብመሪሕነት ናይዞም ሓሳባውያን ኢና ዝብሉ ናይቲ ክፋል ሕብረተሰብ እዮም ማለት እዩ። ስለዚ እዞም ክፋል ሕብረተሰብ እዚኦም እንድሕር ደኣ እቶም ኤሊት እንድሕር ደኣ ናብ ከምዚ ዓይነት ደረጃ ኣብ ዘይጭበጥ ህውተታ ይኣትወልዮም ኮይኖም፣ ስለዚ 6 ሚልዮን ምሉእ ናብ ግዳይነት ዝወስዱ ወይ ናብ ዘይተደለየ ካልእ ሳዕቤን ዝወስዱ እዮም። ስለዚ 1 ሚልዮን እንድሕር ጠፊኡ፣ በቲ ንሶም ዝብልዎ ኣነ ንፁር ዳታ የብለይን፣ ግን እንድሕር 1 ሚልዮን ኣጥፊእካ ኣለኻ ኮይንካ፣ እንታይ ኢኻ ክትደግም? በዚ እንድሕር ዘይተማሂርካ ሲ፣ እንታይ ኢኻ ክትመሃር ዘለካ? ምክንያቱ እዚ 1 ሚልዮን ዝበሃል ዘሎ፣ ዝበዝሕ መንእሰይ እዩ ጠፊኡ። መንእሰይ ከዓ ተሰካሚ ናይቲ ሕብረተሰብ እዩ። ናይ ቆልዓ ሰበይቲ ዝስከም ኣብ ሕቑኡ ተሰኪሙ ዝኸይድ ክፋል ናይቲ ሕብረተሰብ እዩ ማለት እዩ። እዚ ጠፊእካ ዘሎ። እዚ ኣብ ዝጠፍኣሉ፣ ንስኻ እንደገና ከምኡ ዓይነት ጋና ክስከመልካ ዘለዎ፣ እቲ ሕጂ ዘለዎ፣ ስነ ልቦናዊ ለውጢ ጌርካ፣ ሳይኮሎጂካል ተራፒ ብምግባር ንዕኦም ኣሕዊኻ ጥዑይ ዝኾነ ሕብረተሰብ ክትሃንፅ ኣክንዲ ዝግባእ፣ መሊስካ መስፍናዊ ኣስፋሕፋሒ ባህርያት ምምፃእ ከም ምሁር፣ ብጣዕሚ ውድቀት ይረአየ ኣሎ ኣብቲ ሕብረተሰብ ንኽብል ኢለዮ ማለት እዩ። እዚ ከዓ ክመሃርሉ ዝግብኦም እቲ ስለምንታይ ደንበ ተቃውሞ ናይ ኤርትራ ዘይተዓወተ ዝብል እቲ ዝፀንሐ መለኻኽታ በቲ ዝግባእ ደፊኖሞ እዮም ዝኸዱ ዘለዉ ዋላ ሕጂ። እቲ ጉድለት ክትግምግሞ ከለኻ፣ በቲ ሓቀኛ መልክዑ እንተዘይገምጊምካዮ ነብሰ ምትላል እዩ ዝኸውን። ነብሰ ምትላል ከዓ መሊሱ እዩ ናብቲ ካልእ ሓሸውየ ዘእትወካ። እዚ ማለት ናይ ስርዓት ህግደፍ ዝነበሮ ኣብ ቅልውላው ናይቲ ከባብን ናይ ውሽጥናን ዘንጊዐዮ ኣይኮንኩን። ሕጂ ኦረዲ በታ ኣርእስቲ በዚ ዝበሃል ዘሎ ዘረባ ከም ኣርእስቲ ስለ ዘልዓልና ንዕኡ ፓርቲኩላር ማለትሲ ንዕኡ ተኲርና ጥራይ ንዛረብ ስለ ዘለና እየ ዝገልፅ ዘለኹ። እዋ። እዚ ናይ ዝፀንሐ ናይ ደንበ ተቃውሞ ኣካይዳ፣ ናይ ኣብ ሹቕ፣ ከምዚ ኣብ እንዳ ስዋ፣ ኣብ ፅርግያ ገለ ዝዝረብ ገለ ውዱቓት ክፋላት ናይቲ ሕብረተሰብ ዘሎ ፀርፊ ካልእ ካልእ በዚ ተመርኩስካ ፖለቲካ ክሰርሕ እንድሕር ትሓስብ ኣለኻ ኮይንካ፣ ብመሰረቱ እቲ መሪሕ ዘይኮንካ፣ መሪሕ ኩሉ ግዜስ ንቕድሚት ናብቲ ኣወንታዊ ስትራቴጂካ ኣተሓሳስባ ክሓስብ ከሎ እዩ እምበር፣ ታራ መዓልታዊ እንዳ ስዋ ዝዕለል ዕላላት ንሱ ከም ፖለቲካ ጌርካ ክትወስድ እንድሕር ደኣ ትፍትን ኮንካ፣ ካብ ሽዑ ኢኻ ኣካል ናይቲ ኣብ እንዳ ስዋ ዘሎ ክፋል ናይቲ ሕብረተሰብ ብኣልኮል ብገለ ተደሪኹ ዝዝረብ ዘረባታት ናቱ መጋበርያ ትኸውን ኣለኻ። ስለዚ ትምክሕቲ ናይ ኤርትራውያን ክስበር ኣለዎ፣ ትምክሕተኛታት ኢኹም ዝብል ኣብ መጸካ እየ። ምስታ ኤርትራዊ ሃገራዊ መንነት እዩ ጸላኢና ትብል ከነተኣሳስራ ኢና። ሕጂ እውን እቲ እዚ ንገብሮ ዘለና ቃለ መጠየቕ ዕላምኡ ነቲ ብኤርትራ ዘሎ ነዚ ናይ ፌስቡክ ተጠቃምነት ዕድል ዘይብሉ እሞ ነዚ ጽሑፍ ዝሓለፎ፣ ነዚ ጽሑፍ እንዳንበብኩ እየ እቲ መብርሂ ክህበኒ ዝሓቶ ዘለኹ። ንዝኾነ ኣብ ደገ ዘሎ ሰብ ብሩህ ኣይኮነን። ስለምንታይ ከምዚ ውስብስብ ዝበለ ጽሕፈት ጽሒፍካ ማለተይ ኣይኮንኩን፣ ግን ነቲ ከንብቦ ዘይክእል ሰብ እንታይ ተባሂሉ ኣሎ ብጽሑፍ መልክዕ ኣንቢብና፣ እሱ ከዓ ዝያዳ መብርሂ ክህበሉ እዩ እቲ ናተይ ሃቐና ማለት እዩ። ኤርትራዊ ሃገራዊ ውድብ እንተኾይንካ ብኤሊት ትግራይ ተራ ሃገራዊ ኢኻ ብምባል ይምድቡኻ። ህግደፍ እዮም ብዝብል ፍቱሓት ስረ ኣሕዋትካ ገይሮም የእስሩኻ እሞ ብገንዘብ ክተውፅኦም ገንዘብካን ገንዘብ ኣባላትካ ወዲእካ ኣላሽ ትብል። መሰል ርእሰ ውሳነ ክሳብ ምፍንጫል እንተ ደኣ ኢልካ ዲሞክራሲያዊ ውድብ ኢኻ፣ መሻርፍ ትወሃብ። በዚ ፖሊሲ እዚ 25 ዓመት ዘድምዕ ውድብ ኣይተፈጥረን። ነታ ቅድም ኣቢልካ ክትገልጻ ዝጽናሕካ ተብርህ እያ እዚኣ እሞኒ፣ ኣብዚኣ ቁሩብ ርእይቶኻ ኣስፍሕ ኣቢልካ ነቲ ኣብ ኤርትራ ዘሎ ሰማዒ ማለት ከተብርሃሉስ እንታይ ምበልካ ወይ ብኸመይ ከተስፍሓ ምኽኣልካ? ንሱ ሓደ ኣብቲ ናይ ማሕበራዊ ሜድያ ጽሒፈ ምስቲ ቃል ናይቲ ኣብ ትግራይ ዘሎ ወሃቢ ርእይቶ ተኣሳሲረ እንድየ ጽሒፈያ። ግን ብመሰረቱ እቲ ዝነበረ ብመሰረት ሃገር ከም ኤርትራዊ ፖለቲካዊ ውድብ እንድሕር ደኣ ኣብኡ ኣብቲ ቃልሲ ጸኒሕካ ብዙሓት ነይሮም እዮም። እቲ ውሽጣዊ እቲ ውልቃዊ ናይቲ ኤርትራዊ ድኻማት እንዳፈላለናዮ ንኸይድ። ተወሳኺ እቲ ናይ ብወገን ትግራይ ዝነበረ ጽልዋ ወይ ኣስተዋጽኦ ከ እንታይ ይመስል? ብጽቡቕ ድዩ ጸልይዎ ወይ ብድኹም ጎድኒ እዩ ዝያዳ ንክዳኸም እዩ ሓጊዙ ኣብ ዝብል እየ ዝያዳ ከብርህ ደልየ ማለት እዩ። እንታይ እዩ እቲ ፕሮግራምካ ክትህቦም ትግደድ። ኣብቲ ሽዑ ዝነበረ ናይ እዚ ሓደ ነዚ ደንበ ተቃውሞ ከተኣናግድ ተባሂሉ ዝተሰርዐ ኦፊስ ነይሩ እዩ ማለት እዩ። እዚ ናይ ሰንዓ ፎርም ዝበሃል ንሕና ካብ ዘርከብናሉ ቅድሚኡ እውን ነይሩ ክኸውን ይኽእል፣ ግን ንሱ እዩ ኣብ ዝነበረሉ ንኩሉ እዩ ፍቓድ እንዳሃበ ብዙሓት ደንበ ተቃውሞ ኣብኡ ከም ዝጭጭሓ ገይሩ ማለት እዩ። እንተኸይድካዮ ዋላ ክልተ ሰብ ኮይንካ ሓደ ውድብ እየ ክትብል ትኽእል ትኸውን፣ ግን እቲ ዝነበረ ክራይተርያ ዝነበረ ርእይቶ ኣብቲ ዝነበረ ምትሕብባር ኣብቲ ባይታ ኣብ ባይታ መፂኻ ክትዛረብ ከለኻ ግን በንፃሩ ናይ ህወሓት ኣብ ኢትዮጵያ ብሄር ብሄረሰባት መሰል ዝተረጋገፀሉ እዚ ዓንቀፅ 39 ንብሎ ክሳብ ምግንፃል መሰል ርእሰ ውሳነ ክሳብ ምግንፃል ዝብል ጥዑይ ዝኾነ ከም ሞዴል ፖለቲካዊ ኣምር ኣብ ኢትዮጵያ ጥራይ ዘይኮነ ኣብ ኤርትራ እውን ክፀሉ ዝግበረሉ ዝነበረ ኩነታት ስለ ዝነበረ ኣብዚ ነቶም ቀንዲ መሰረት ሃገር ኣብ ሓድነትን ብምልእታታ ኤርትራ ብምሉእ ህዝባ መሰረት ገይሩ ንዝቃለስ ፖለቲካዊ ውድብ እዚ ተራ ሃገራዊ ኢኻ፣ ኣካል ናይቲ ስርዓት ህግደፍ ወይ ናይ ደርግ ንስኻ እውን ተመሳሳሊ ትምክሕተኛ ኢኻ፣ መሰል ማይኖሪቲ ወይ ናይቶም ውሑዳት እውን ዘይተኽብር ኢኻ፣ ንሶም እንድሕር ክንፀልና ወይ ክንፍንጨልና እንተኢሎም ተኽብሮም ኣይኮንካን፣ ስለዚ ተራ ሃገራዊ ውድብ ኢኻ ተባሂልካ ብዙሕ ምትብባዕ ዝግበረሉ ኣይነበረን። ካብቲ ናይ ስርዓት ህግደፍ እውን ፈልዮም ዝርእዩኻ ብዙሕ ኣይኮነን ነይሩ ማለት እዩ። እቲ በንጻሩ መሰል ርእሰ ውሳነ ክሕለወለይ ኢሉ ዝብገሱ ገለገለ ናይ ገለ ክፋል ሕብረተሰብ ናይ ኤርትራ፣ ንኣብነት ናይ ዓፋር፣ ናይ ሳሆ፣ ናይ ኩናማ፣ ካልኦት እውን ከም ኣልናህዳ፣ ካልኦት ከምኡ ዓይነት ዝነበሩ ብእስላማዊ ጥርናፈ ዝኣምኑ ከምኡ ዓይነት ናይ ፍሉይ ጠቕላላ ነቲ ህዝቢ ኤርትራ ማእከል ዝገበረ ዘይቃለሱ ናይ ፍሉያት ተወፂዕና ዝብሉ ዓሌታት ክኾኑ ይኽእሉ ወይ ቀቢላ ብዘየገድስ ኣብኡ መፂኦም ፅቡቅ ገይሮም ክተኣናገዱ እዩ ዝረአ። ክሳብ ወታደራዊ ዕጥቂ ወሃቡ ካልኦት መሻርፋትን ካልእን ልዕሊ ዝኾነ ድማ ናይ ናፅነት ምንቅስቃስን ከይተረፈ ይወሃቡ ማለት እዩ። ሕጂ እንድሕር ከምዚ እንዳበለ መፂኡ እቲ መብዛሕትኡ እቲ ብደረጃ ሃገር ዝሓስብ ኣብ ትግራይ ተስፋ እናቆረፀ ይመፅእ ማለት እዩ። በቲ ሓደ እስኪ በዚ ሓደ ይሓይሽ እስኪ በዚ ክኸውን ዝተፈላለየ መፂኡ ከባቢ 25 ዓመት ንኣስታት ርብዒ ዘመን ወሲዱ ብዙሕ ንብረት ገንዘብ ናይ ኤርትራውያን እውን ኣብኡ ፈሲሱ መጨረሻ ግን ዋላ ሓንቲ ዕውት ዘይኮነ ዋላ ሓደ ከም ቆይሙ ክኸይድ ዝኽእል ሓይሊ እውን ኣይመፀን ማለት እዩ። ሕጂ እዚ እንታይ እዩ? ስለምንታይ ዘይመፀ? ብሓቂ ኤርትራዊ ዘይቃለስ ድዩ ኮይኑ? ብሓቂ ከምኡ ዓይነት ንስርዓት ህግደፍ ይፈቱ ድዩ ኮይኑ? ክቃለሶ ድዩ ዘይደሊ ኮይኑ ዝብል ሕቶ ኣይኮነን። እንታይ ደኣ እቲ ባይታ ዘተኣማምን ኣይኮነን። ምክንያቱ ነፍሲ ወከፍ ዝኾነ ሰብ ተለኣኺ ክኸውን ኣይደልን። እዚ ጎይታ ባዕሉ ክኸውን እዩ ዝደሊ ማለት እዩ። ስለዚ ኣብኡ መፂኡ እዩ እቲ ንስኻ ናይ ሓባር ረብሓን ክትተሓጋገዘሉ ትኽእል ከም ኣሕዋት ወይ ከም ጎረባብቲ ክትተሓጋገዝ ወይ እቲ ንሶም ዘለዎም ንስኻ ዘይብልካ ንክድግፉኻ እምበር ናይ ኣይዲዮሎጂ ወይ ናይ ኣተሓሳስባ ኣብ ዝባንካ ወይ ከም ሶፍትዌር ኮይኖም ዳውንሎድ ክገብርዎ ከዓ ዝፅበ ኤርትራዊ ከዓ የለን ማለት እዩ። እዚኣ እያ እታ ትምክሕቲ ተብል ኣብ መጨረሻ ንሳ ዘይምቕባል ከም ትምክሕቲ ተውስድ። ንሳ እንድሕር ተቐቢልካ ከዓ ዴሞክራሲያዊ ጥርናፈ ትኸውን ማለት እዩ። ስለዚ እዚ ከምዚ ዓይነት ኣካይዳ መጨረሻ ናብ ምንታይ ኣምሪሑ እንተኢልና እንተወሓደ ጠጠው ዝብል ኣዝዮም ውሑዳት ካብ ዝተወሰነ ክፋል ናይቲ ሕብረተሰብ ተዘይኮይኑ ዳርጋ ዝበዝሕ ሲ ነቲ ኩነታት ኩሎም ንሶም እዮም። ህግደፍ ንሱ፣ ህወሓት ንሱ ማሲ ጀነራላይዝ ጌርካ ንኩሎም ኣብ ሓደ ፊስቶ ዘእቱ ዓይነት ስነ ልቦና እንዳተሃንፀ መፂኡ ካብዚ እቲ ዘይተማህሩ ዘብለኒ። ፅቡቅ። ሕጂ ከስዕበልካ ዘለኹ ሕቶ ብመሰረቱ ኸ በቲ ናይ ኤርትራውያን ምንቅስቃስን ቃልስን ኮነ በቶም ናብኡ ዝኸዱን ኣብ ደገ እውን መሳርሕቶምን መተሓባበርቶም ስለ ዝነበሩ ብምትሕባር ኤርትራውያን ኮነ ብዘይ ምትሕባር ኤርትራውያን እቲ ኣብ ስልጣን ዝነበረ ኢህወደግ ንስርዓት ህግደፍ ክእለ ኸ ይደልዮ ነይሩ ድዩ? ብመሰረቱስ እቲ ስርዓት ክእለስ ይደልዮ ነይሩ ድዩ? ገለገለ ዝብልዎ ኣሎ፣ ኤርትራ ክትዳኸም ክሳብ መጨረሽታ ክንፅበ ኢና፣ ኩሉ ኤርትራዊ ከዓ ይወፅእ ኣሎ፣ ኣብ ናቶም ሚድያ እውን ዝተባህለ እዩ፣ ይወፅእ ኣሎ፣ እታ ሃገር ጥራሓ ክትተርፍ እያ ኢሎም ይጉስጉሱ ከም ዝነበሩ ኣብ መጨረሽትኡ ከዓ ብሕቶ መልክዕ እውን ናብኦም ተገምጢሉ ከም ዝኸደ እቲ ሕቶ ብዙሕ ሰብ ሰሚዕዎ ኣሎ ኢለ ይኣምን። ሕጂ እቲ ሕቶ ብንፁር ክግምገም ዘለዎ እውን ኣብ ኤርትራ ኸ ስርዓት ህግደፍ ክእለ ይደልዩ ነይሮም ድዮም? ይደልዩ እንድሕር ነይሮም ኮይኖም ስለምንታይ ነቶም ክንቃለስ ኢሎም ናብኦም ዝኸዱ ከም ትብሎ ዘለኻ ዕንቅፋታትን ዘየድሊ ምስምሳትን ይፈጥሩሎም ነይሮም? እንድሕር ደኣኒ ክለግስ ዘይደልይዎ ኮይኖም ከ ስለምንታይ ውድባት ዘጫጭሑ፣ ስለምንታይ ውድባት ናብኦም ከይዶም ክሕግዝዎም ዝፍትኑ? ኣብዚ ተገላቢጦሽ ኣይረኣየካን? ከመይ ተንብቦ ንስኻ? እንታይ ኮይኑ ይስምዓካ? እወ፣ እቲ ከድካ ኣብኡ ምቅላስ ጠለብ ናይቲ ኤርትራዊ እንዲ ጠለብ ማሲ ኣገዲዱ ንዓብዚ ተጫጫሕ ዝበለካ ሰብ የለን። ማስ ናትካ ድልየት እዩ። ግን ህዝቢ ኩሉ ግዜ ብዙሕ ርእቶታት ኣለዎ፣ ብዙሕ ድልየታት ኣለዎ። ገለ ውዱቕ ክኸውን ይኽእል፣ ገለ ናይ ሞራል ልዕልና ዘለዎ ክኸውን ይኽእል። ዝተፈላለየ ርእቶ ክመፅእ ባህርያዊ እዩ። ንሕና ክንሪኦ ዝግባእ እቲ ኤንቫይሮንመንት እዩ፣ እቲ ከባቢ፣ እቲ እንታይ ትፅልዎ እዩ ኣብ መጨረሻ ክረአ ዘለዎ ማለት እዩ። ኣብ ናይ እቲ ክወድቕ ይደልይዎ ዶ ኣይደልይዎን ዝብል ሓደ እቲ ብመሰረቱ ንሶም ናይ ገዛእ ርእሶም ፖሊሲ እውን ኣይነበረን ማለት እቲ ሞዴል እዚ ናይ ኣሜሪካ ሞዴል እዚ ናይ ሄንሪ ኪሲንጀር ዝበሃል ሰብኣይ ዝነበረ እዚ ናይ ኮንቴይንመንት ንሓደ ዝበዝሕ ግዜ ነዚ ንራሻ ተባሂሉ ዝመፀ ግን ድማ ኣብ መላእ ካልኦት ሃገራት እውን ዝሰዓበ እዩ ማለት እዩ። እንታይ እቲ ዝሑል ኩናት ምስ ወደቐ ብድሕሪኦም ፃረይ ንትብሎ ሲ ከድካ ዳይሬክት ኩናት ክትእውጀሉ ዘይኮነ ከምዚ ናይ ቬትናም ናይ ገለ ናይ ገለ ዝነበረ ጥራይ ዓፂኻ ንዕኡ ካብ ዲፕሎማሲ ካብ ፋይናንስ ብቁጠባ ብዘለዎ ፅልዋ ንኸይዓቢ ምግባር እዩ። ንኤርትራ ከዓ ልክዕ ብናቱ በቲ ሞዴል ንሱ ኢትዮጵያ ንኤርትራ ዓፅዮሞ ፀኒሖም ማለት እዩ። ሕጂ ምዕፃው ጥራይ እያ እታ ናቶም ተመጣጣኒ ስጉምቲ ትብል ትዝክራ ትኸውን ኢኻ። እንድሕር ኩናት ክውልዕ ደልዩ ስርዓት ህግደፍ ንሶም ተመጣጣኒ ስጉምቲ ምግባር እዩ። ንኣብነት ብከባቢ ፀሮና ሓደ እዋን ከምኡ ኣጋጢሙ ነይሩ፣ ተመሳሳሊ ኣይኣተውን እውን ማለት እዩ። ሕጂ እቲ ልዕላውነት ብዘኽበረ መንገዲ ግን ብዘይንቀሳቐስ መንገዲ ኣብኡ ከለኻ ዓፂኻ ጥራይ ጠጠው ትብል እዩ ነይሩ እቲ ሕቶ። ንሕና ሕጂ በቲ ናትና ድልየት ዝነበረ እቲ ኢትዮጵያውያን ክዋግኡልካ ወይ ካልእ ንሶም መስዋእቲ ከፍሉልካ ዘይኮነስ እቲ ንኩሉ ሕቢሩ ክትዕወት እንተኮይንካ ንመላእ ኤርትራ ዘይሓቁፍ ቃልሲ ኣብ ኤርትራ ባይታ የብሉን፣ ክዕወት ኣይክእልን እዩ። ስለዚ ነዚ ኣተኩሮ ገይሮም ክልወጥ እሞ ካብዚ ሕጂ መፂኡ ዘሎ ስደትን ካልእን ካልእን ሽግራት መጨረሻ እውን ውድቕቲ ኤርትራ እያ ኣውዲቓቶም ንዕኦም ማለት እዩ፣ ንትግራይ ኣውዲቓታ። ስለዚ እዚ ሳዕቤናት ክመፅእ ከም ዝኽእል ተረዲእኻ ነቲ ናይ ብሓቂ ሞራል ዘለዎ ብደረጃ ሃገር ክሓስብ ዝኽእል ክሕገዝ ዝነበሮ እዩ ማለት እዩ። ሕጂ ነዚ ክሕገዝ ኣክንዲ ዝሕገዝ ግን በንፃሩ ንሱ ከም ተምክሕተኛ ተቆፂሩ ነቲ ካልእ ኣዝዩ ፅልዋ ዘይብሉ ንኣብነት ናይ ኩናማ እንተሓጊዝካዮስ እቲ ናቱ ስፌር ኦፍ ኢንፍሉወንስ እቲ ናቱ ፅልዋ ዋላ ሓንቲ ድሩት እዩ። ነቶም ናይ ኩናማ ብሄረሰብ ዜጋታትና ጥራይ እዩ ዘዳኽም ዘሎ ማለት እዩ። ተዳኺሞም መስዋእቲ ከፊሎም ኣብ መጨረሻ ፖለቲካዊ ዓወት ንዘየምፅእ ፃዕሪ እዩ ዝሕገዝ ዘሎ። ስለዚ እቲ ዓቕሚ ናይቲ ሪሶርስ ናይቲ ኤርትራዊ ሓይሊ ኣብ ኩናማ ይሃሉ፣ ኣብ ሳሆ ይሃሉ፣ ኣብ ዝኾነ ኣብ ዓፋር ይሃሉ ተሓባቢሩ ክመፅእ ከሎ እዩ ናይ ሓባር ለውጢ ከምፅእ ዝኽእል ነይሩ ማለት እዩ። ስለዚ ነዚ እንድሕር ዘይገብር ኮይኑ ይዳኸም ዘሎ ሓድሕዱ እንዳተዳኸመ እንዳተባላልዐ ይኸይድ ኣሎ። ስለዚ መጨረሻ ሓደ ትርንዕ ዝበለ ሕይል ዝበለ ፖለቲካዊ ሓይሊ ክቀውም ኣይከኣልን። እዚ ከዓ ብቐንዱ እቲ 80% ናትና ናይ ገዛእ ርእስና ናይ ኤርትራውያን ድኻም እኳ እንተኾነ እቲ 20% ዝነበረ እውን ኣብቲ ዝተፈጥረ ኢንቫይሮንመንት ንሶም ክሕግዙና ይኽእሉ እዮም ካብ ዝብል ተስፋ ግን ድማ ኣብ ተግባር ብዙሕ ዘይኮነ እቲ ደገፋት ናብ ከምኡ ዝዕድም ስለ ዝኾነ እዩ እቲ ቀንዲ ሽግራት መፂኡ ክብል ይኽእል። ሕጂ ብምንፅፃር እቲ ስርዓት ህግደፍ ኣንፃር እቲ ሽዑ ኣብ ስልጣን ዝነበረ ኢህወደግ ዝገብሮ ዝነበረ ንጥፈታት ዝሕግዞም ዝነበረ ተቃወምቲ ናይ ኢትዮጵያ ንኢህወደግ ክነፍርሶ ኢና ወይ ክነውድቆ ኢና ዝብሉ ዝነበሩ ዝገብረሎም ዝነበረ ሓገዝ እኹል ትሩፍ እዩ። ኣብታ ንሳ ኣብታ ከምኣ ዝበለት ዕላማ ከዓ ነዊሕ ፀኒሑ ከዓ እታ ዝደልያ ንሱ ገይርዋ እዩ። ሕጂ ብወገን ኢህወደግ ግን ከምኡ ተመሳሳሊ ነገር ኣይትርእን ኢኻ። እቲ ስርዓት ክወድቕ ከም ዘለዎ ክእለ ከም ዘለዎ እንዳኣመኑ እሞ ከዓ ኣብ ውሽጢ ዝጭቆን ህዝቢ ፍታሕ ዝደሊ ህዝቢ ዲሞክራሲ ዝደሊ ህዝቢ ከም ዘሎ እንዳፈለጡ ከለዉ ንግበሮም ወይ ነፀብቆ እዩ ነይሩ እቲ ናቶም ኣካይዳ። ሕጂ እዚ ነገር እዚ ከዓኒ ናበይ ወሲዱና ኣሎ፣ እንታይ ዋጋ ከፊሉና ኣሎ ንኩልና ማለት እዩ ርኢና ኣለና። ድሕሪ እዚ ኩሉ ከዓ ሕጂ ኤርትራዊ ሃገራዊ መንነት እዩ ፀላኢና ኢሎም እዮም ጎስጓስ ዝገብሩ ዘለዉ። ናብዚኣ ከምፀካ ደልየ። ድሕሪ እዚ ኩሉ ኤርትራዊ ሃገራዊ መንነት እዩ ፀላኢና ይብሉ ኣለዉ። እስኻ እውን ኣስሚርካሉ ኣለኻ ኣብቲ ናይ መጨረሽታ። ኤርትራዊ ሃገራዊ መንነት 99.9 ምዃኑ ዓለም ዝመስከረቶ፣ ኣብ ናጽነቶም መስዋእቲ ከፊልና ንእትብሉ ጎረቤትና ከመይ ገይሩ ምውሓጥ ይኣብየኩም ክርድኣኒ ይክእልን ዝብል ኢኻ ከም መደምደምታ ጌርካ ቀሪብካ ዘለኻ ጽሑፍካ። ሕጂ ሓደ ክልቲኦም ሓይልታት ይጠቃቅዑን ክልቲኦም ሓይልታት ተቃወምቲ የስንቁን ኣብ ዝነበሩሉ ሰዓት እቲ ሓደ ኣይተዓወተን፣ እቲ ሓደ ተዓዊቱ። ድሕሪ እዚ ከዓ ሚልዮናት ሰባት ከዓ ጠፊኦም ብክልቲኡ ወገን። ሕጂ ከዓ ኤርትራዊ ሃገራውነት እዩ ጸላኢና ብሉ ኣለዉ። እንታይ ይመስለካ ንዓኻ? እወ ንሱ እንድዩ እቲ ስትራቴጂካሊ መሪሕነት የብልናን ኢልካ እዩ ንሰምዖ ከም ዘለና። ንኣብነት ኣብ ትግራይ ሲ ስትራቴጂካዊ መራሒ ስኢና ይብሉ ኣለዉ ማለት እዩ። ሕጂ እቲ ስትራቴጂ ጋና ናይ ስትራቴጂካዊ ጌጋታት እውን ይመፅእ ስለ ዘሎ፣ ዋላ ሕጂ እቲ ዝጋገይዎ ዘለዉ ጌጋ ስትራቴጂካዊ ጌጋታት ይመፅእ ኣሎ። እዚ ዘብለኒ ዘሎ መጀመርያ እቲ እዞም ኣብኡ ዝዛረቡ ዘለዉ ሓደ ወይ ክልተ ኣይኮኑን። ምናልባት እዞም ሕጂ ዝተዛረቡ ክልተ ሰብ ሰለስተ ሰብ ትርር ዝበለ ስምዒት እውን ዝሓወሰ ኣገባብ ኣገላልፃ ይዛረቡ ስለ ዘለዉ እንተዘይኮይኑ እቲ ዝመፅእ ዋላ ቅድሚ 4 ዓመት ወርሒ ጥሪ ጀነራል ፃድቃን እውን ተዛሪብዎ ነይሩ እዩ። በዓል ጀነራል ኣበበ ተክለ ሃይማኖት ተዛሪቦም እዮም። በዓል ገብሩ ኣስራት ይዛረብዎ እዮም ቀፃሊ። በዓል ስየ ኣብርሃ ይዛረብዎ እዮም። ማለት እቶም ኤሊት ዝበሃሉ ኣብቲ ዋላ ኣብቲ ወያነ ዝነበሩ ይዛረብዎ እዮም ማለት እዩ። ዋላ እዞም ሓደስቲ ናይ ውድባት መራሕቲ እውን ናይ ባይቶና ናይ ናፅነት ትግራይ ኢንፋክት ሳልሳይ ወያነ እዚኦም ኩሎም እቶም ፖለቲካውያን ኤሊት ዝበሃሉ እንድሕር ዓረና ከምኡ ኢሉ፣ ሳልሳይ ወያነ ከምኡ እንተኢሉ፣ ባይቶና ከምኡ እንተኢሎም፣ ናፅነት ትግራይ ከምኡ እንተኢሎም፣ መብዛሕትኦም እቶም ናይ ህወሓት ዝነበሩ ብፍላይ ምስ መለስ ተባኢሶም ዝወፁ እውን ከምኡ ይብሉ እንተልዮም ኮይኖም፣ ስለዚ እቶም ልዕላውነት ናይ ኤርትራ ኣኽቢሮም በቲ ዝነበረ ናይ መጀመርያ ኣቕዋም ዝነበረ እንዳተዋሕጡ ይኸዱ ኣለዉ ማለት እዩ። ስለዚ ናብ ምንታይ እዩ ክወስደና እዚ እንዳተደመረ ምስ ከደ፣ ኣብ ኣሕመድ ባሕሪ ኣፍ ደገ ይብል ኣሎ። ናይ ኣፍ ደገ ክጥቀመሉ ዘይኮነስ ክውንን እዩ ዝደሊ ዘሎ ማለት እዩ። ተመሳሳሊ ግን ሕጂ ዳ እዩ ኣብዚ ወርሒ ጥቅምቲ ዶክተር ኣብይ ኣሕመድ ከምኡ ተዛሪቡ እምበር ቅድሚ 4 ዓመት እውን ጀነራል ፃድቃን ተዛሪብዎ ነይሩ። ማሲ ፍሉይነት የብሉን ኣብቲ ኣብ ተዘራርባ። ነቲ ካልእ ውሽጣዊ ፀገማትና እቲ ቀዳምነት ስለ ንሰርዖ ንሕና ኣብ ግምት ጌርናሉ ኣይንፈልጥን። ግን ድማ እቲ ዝመፅእ ዘሎ ሃገርነት ወይ ሃገር ናይ ኤርትራ እዩ ሽግር ዝፈጥር ዘሎ ክትብል ከለኻ መጀመርያ እታ ኤርትራ ከመይ እያ ትብል 10 ግዜ ፅቡቅ ገይሮም ይዛረብሉ። ይዛረብሉ እዮም። ግን ከምዚ ክትበልዓ ዝደለኻ ኣባ ጉንባሕሲ ዛግራ በላ ዓይነት እዩ እቲ ናቶም። እቲ ንበል ናይ ሃፀ ዮሃንስ የምፅኡ ኣለዉ ነው። ናይ ሃፀ ዮሃንስ ካብ 72 ክሳብ 89 ኣብ ዝነበረሉ እዩ። ናይ 17 ዓመት ዕድመ እዩ ዘለዎ ማለት እዩ። ኣብቲ ታሪክ፣ ኣብ ታሪክ ብሓፈሻ ሃፀ ዮሃንስ ናይ 17 ዓመት ዕድመ እዩ ዘለዎ። ስለዚ ኢንፋክት ካብተን 17 እውን እንተሪእናየን ዝያዳ ኣብቲ መረብ ምላሽ ንብሎ ዘለና ወይ ድማ እዚ ናይ ኤርትራ፣ ናይ ሕጂ ናይ ኤርትራ ማለት እዩ ፅልዋ ዘለዎም ኣብተን ዳሕረዎት 13 ዓመታት እዩ። መብዛሕትኡ ግዜ ድሕሪ ኩናት ጉንደት እዩ ማለት እዩ። ድሕሪ ኣብዛ ኩናት ጉንደት ከዓ እቲ ዝነበረ ክፋላት ናይ ስእሊ ናይቲ ከባቢ እንድሕር ርኢናዮ፣ ንባዕላ እታ ትግራይ ትበሃል ነዚ ሕጂ ዘሎ ትግራይ እውን ተጠቓልል ኣይነበረትን። ዓድዋ ኣክሱም ዘሎ ከባቢ ጥራይ ነይሩ ማለት እዩ። ሽረ ካሊእ ነይሩ፣ ዓጋመ ካሊእ እዩ። በቲ ድማ ሰራየ በይኑ፣ ሓማስያን ኣከለ ጉዛይ ዝነበረሉ በይኑ እዩ ማለት እዩ። ተንቤን ራያ በበይኑ፣ እንደርታ በበይኑ ዝነበረሉ ኣገባብ እዩ ነይሩ። ሕጂ እታ ትግራይ ትብል እውን ሲ ሃገርነት ኔሽን እያ። ሕጂ በቲ ኣዘራርባ ትግራይ ሕጂ ኔሽን እያ ማለት እዩ። ሓንቲ ሃገር እያ ማለት እዩ። በቲ ዋላ ከም ልዕላዊት ሃገር ኣይትኾን እምበር ሃገር እያ ማለት እዩ። ኣብቲ ሽዑ እዋን ግን ትግራይ ንባዕላስ ብኸመይ ግን ሃገር ትብላ ኣለኻ ሕጂ? ብኸመይ ሃገር ትብላ ኣለኻ? ኖ፣ እዚ ኔሽን ማለት እየ። ኔሽን ሲ ሓደ ክፋል፣ ሓደ መንነታዊ፣ ንኣብነት ጁዊሽ ኔሽን ክትብል ትኽእል ኢኻ ማለት እዩ። ከም ሃገር፣ ከም ካንትሪ ዘይኮነ፣ ከም ኢትዮጵያ ከም ሃገር እንድሕር ወሲድናያ፣ ምናልባት ኣብቲ ትርጉም ማለት እዩ። ኣብቲ ትርጉም እቲ ኔሽን ዝበሃል ኣምሓራ ኔሽን እዩ፣ ትግራይ ኔሽን እዩ፣ ኦሮሞ ኔሽን እዩ። ሕጂ እወ፣ ኖ፣ ሕጂ እንታይ እቲ ፍልልዩ ዓለም ለኻዊ ሪኮግኒሽን ናይ ገዛእ ርእሱ እቲ ዘለዎ ኢንስቲቱሽን ናይ ሃገር ዘብል ስለ ዘይኮነ፣ ሪኮግናይዝ ስለ ዘይኮነ እምበር፣ ኣብ ውሽጢ እንድሕር ብቋንቋኡ ዝምሃር እንተኮይኑ፣ ኣብ ውሽጢ እንድሕር ደኣ ናይ ገዛእ ርእሱ መንግስቲ ኣልይዎ፣ ሓደ ቋንቋ፣ ሓደ ሕብረተሰብ ኢና ንሕና ኢሉ፣ ሓደ ናይ ህዝቢ ኢንቲቲ እንድሕር ኣልዩ ኮይኑ፣ ኔሽን ኢኻ ትብሎ። ስለዚ እንታይ ማለት እየ፣ እቶም ናይ ኢትዮጵያ ከም ልዕላዊት ሃገር፣ ሕጂ ትግራይ ልዕላዊት ኣይኮነትን፣ ከም ሃገር እውን ንሓስባ ኣይትኽእልን። እታ ትርጉም ናይታ ሃገር እያ ትፈላለ ዘላ ማለት እዩ። እንታይ ክብል፣ እንታይ ስለ ብሄር ማለት እኮ፣ እታ ኔሽን ትብል ብሄር ማለት እዩ። ስለዚ ኣብቲ ሽዑ እዋን ዝነበረ በዚ ኣገባብ እዩ ነይሩ ማለት እዩ። እቲ ትግራይ ዝበሃል ሲ ብበዓል ራእሲ ባይራኡ ዝበሃሉ ዝነበሩ ሰባት ዝመሓደር ናይ ዓጋመ ከምኡ ካልኦት ናይ በዓል ራእሲ ሓጎስ ናይ በዓል ሽረ ከምኡታት እዩ ነይሩ ማለት እዩ እቲ ኣቃውማ ዝነበረ። ስለዚ እታ ሃገር ክንብል ከለና ወይ ሓደ ኢና ነርና ክትብል ከለኻ እቲ ሓድነት ካብ ምንታይ እዩ ነይሩ? ንኣብነት ኩናት ናይ መን ሽሙ ንኸይድ እሞ ናይ ዓይላ ጉንደት ማለት እዩ። ናይ ጉንደት እዚ ጉንደት ማለት ሓማሴን ወዲኻ ባሕሪ ግደፎ እሞ ሓማሴን ወዲኻ ሰራይ ወዲኻ መረብ እዩ ማለት። ሕጂ ኣብ መረብ ክሳብ ዝበፅሑ ኣበይ ነይሮም? ኣብ ሃገርካ እንተኮይኑ ሲ መረብ ክሳብ ዝበፅሕ ኣበይ ነርካ ማለት እዩ። ስለዚ ነብሰ ምክልኻል ከም ፐሪፈሪ ኢኻ ትጥቀመሉ ዘለካ። እቲ ናይ ኤርትራ ዘሎ ሲ ከም መከላኸሊ ቦታ ኢኻ። ንኣብነት ኣብ እስራኤል ኣሎ ሲ ጎላን ዝበሃል ኣሎ፣ ናቶም ኣይኮነን፣ ሒዞሞ ኣለዉ፣ መከላኸሊ እዮም ሒዞሞ ዘለዉ ማለት እዩ። ጎላን፣ ኣኽራናት ጎላን። ስለዚ እንድሕር ከምኡ ኢኻ ትጥቀመሉ ነርካ፣ ዳሕራይ መፅዮም ዋላ ብድሕሪኡ እውን ኣይተማህሩን፣ ኣብ ጉራዕ እዮም መፅዮም። ጉራዕ ማለት ከዓ ኦረዲ ደቂ ኣምሓራ ማለት እዩ። ስለዚ እቲ እንታይ ንክብል ኢለ ደሓር እንዳደፍአ እንዳደፍአ ክሳብ ሰሓጢት እቲ ፅልዋ እንዳመፀ መፅዩ ማለት እዩ። እቲ ባሕሪ እውን ኣይነበረን። ባሕሪ ዝነበራ ሕጂ ባሕሪ ክትብል ከለካ ካብ ሃፀ ዮሃንስ ስለዘይተቆፃፀራ ኣብ ባሕሪ ክትጠልብ ከለካ ናብ ኣክሱም ትኸይድ ማለት እዩ። ስለዚ እቲ ኣተሓሳስባ ንሱ ኣምፂእካ እቲ መጀመርያ ካብ 1990 ጀሚሩ ዘሎ ታሪክ ናይ ኤርትራ በይኑ እዩ ማለት እዩ። ሕጂ ናይ ሃፀ ዮሃንስ ናይ 13 ወይ 14 ዓመት ፅልዋ ናይ ኤርትራ ዘይኮነስ እቲ ናይ 50 ዓመት ዝቐፀለ መግዛእታዊ ውዕል እሞ ድማ ኢንተርናሽናሊ ኣፍልጦ ዝተዋህበ ብዓለም ለኻዊ ሕጊ ዝመፀ ንባዕላ ኢትዮጵያ ኣካል ናይ ዓለም ሊግ ከላ ናይ እቲ ሃይለ ስላሴ ዝኣተውሉ ንመጀመርያ ግዜ ኢትዮጵያ ኣካል ናይ ሕቡራት ሃገራት በቲ ናይ ሽዑ እዋን ዝነበረትሉ ንኤርትራ ዝፅንብር ኣይነበረን። ኤርትራ ግዝኣት ናይ ስማብን ናይ ጥልያን እያ። ኢትዮጵያ ከዓ ትሕቲ ሃይለ ስላሴ ኮይና ኣካል ናይ ሊግ እያ። ዋላ ድሓር ክኸሱ ከለዉ ሃፀ ሃይለ ስላሴ እንድሕር ርኢኻዮም ናብ ኢትዮጵያ ይውረር ኣለኹ፣ ብጥልያን ይውረር ኣለኹ ተባሂሎም እዮም ክቆሙ ምስ በዓል እንግሊዝ ዕቑባ ዝረኸቡ። ስለዚ እቲ መሰረታዊ ኢንተርናሽናሊ ሪኮግናይዝ ዝኾነ ብዓለም ለኻዊ ሕጊ እውን መሰረት ዝገበረ ኣፍሪቃዊ ሕጊ እውን ኣብ 64፣ 1964 ብዋዕላ ናይ በዓል ናይ ግብፂ ናይ ካይሮ ኩሉ እዚ ዝመፀ ከምዛ ሪኦም ከምዘይረኣዩ እንዳገበሩ ይሓልፍዎ ማለት እዩ። በንፃሩ ንሕና ከምዚ ምሻሎ እቲ ትደልዮ ጥራይ ትኸይድ እንተኮይንካ ነቲ ብወገን ኤርትራ ዘሎ ክፋል ናይቲ ሕብረተሰብ ኣብ ጥርጥርን ኣብ ሓድሕዳዊ ስግኣትን ይኸውን እሞ ከም በዓል ኢሳያስ ዝኣመሰሉ ከዓ ይጥቀምሉ። መፅካ ዝኽእል እንዳተባህለ ይኸይድ ኣሎ ማለት እዩ። ብሕቶ መታን ክነማእዝና ካብዚ ትብሎ ዘለኻን ካብዚ ብሕጂ እውን ንትንክፎ ኣብኡ ተመሳሳሊ ዛዕባ ስለ ንትንክፍ ኢሳያስ እንታይ ይረብሕ? እቲ ፍትሒ ዝደሊ ዘሎ ኣብ ደገ ዘሎ ኮነ ኣብ ውሽጢ ዘሎ ኤርትራዊ ኸ እንታይ ይኸስር? መን ከ ይኸስብ ካብዚ? ክደግመልካ፣ ኢሳያስ እንታይ ይረብሕ? እቲ ፍትሒ ዝደሊ ዘሎ ህዝቢ ኤርትራን ኣብ ደገ ዘሎ ፍትሒ ዝደሊ ኤርትራ እውን እንታይ ይኸስር? መን ከ ይረብሕ ካብዚ? ኣብዚ ዝረብሕ እቲ እንኮ ስርዓት ኢሳያስ እዩ። እንኮ ረብሓ ዘለዎ ኣብዛ ዝዛረብዋ ዘለዉ ዝረብሕ ስርዓት ኢሳያስ እዩ ማለት እዩ። ምክንያቱ ንህዝቢ ኤርትራ ኣይረብሕን እዩ፣ ህዝቢ ትግራይ እውን ኣይረብሕን እዩ። ምክንያቱ ንሶም ዝጠልብዎ ዘለዉ እዚ ሓውና ዝበላ ኣብዛ ናይ ኮንፈረንስ ወሃቢ ርእይቶ ዝበላ ንሱሲ ህዝባዊ ግንባር ማለት እዩ ብሓፈሻ ወይ ስርዓት ህግደፍ ዘለዎ እዩ እቲ ንሱ ዝዛረቦ ዘሎ። ውላድ ናይቲ ሃገራዊ ናሽናሊዝም ወይ ኤርትሪያን ናሽናሊዝም እዩ። ኣቦ እውን እዩ። ኣቦ ናሽናሊዝም እዩ። እንደገና ውላድ እውን እዩ ይብል ኣሎ ማለት እዩ። ሕጂ እቲ ውላድ እንድሕር ትብል ኣሊኻ ኮይንካ ኣብኣ እያ እታ ፀገም ትመፅእ ዘላ ኣብኡ እዩ። ስለዚ ኢሳያስ ኣይኮነን ፀገም ዝኸውን ዘሎ፣ እቲ ኣቦ ናይ ኢሳያስ ዝኾነ ኤርትራ ናሽናሊዝም እዩ ዝኸውን ዘሎ ዝብል። እዚ ከዓ ምስ ኢሳያስ ዘይኮኑ ዘተኣስርዎ ዘለዉ፣ ምስቲ ስምዒት ናይ ኤርትራውያን እዩ ዝተኣሰር ዘሎ። ምስቲ ሃገራዊ ኣተሓሳስባ ዘሎ ናይ ማዕቢሉስ ናብ ደረጃ ሃገርነት ዝበፅሐ ክፋል ሕብረተሰብ እዮም ዝጋጨው ዘለዉ። ምስዚ ምግጫው ማለት ከዓ በቃ ከይድካ ብኢድካስ ምስ ሓደ ምሻሎ ምስ ሓፂን ወይ እምኒ ምግጫው። እዚ ንምንታይ እየ ከምኡ ዝብል ዘለኹ? እቲ ሃገራውነት ኣቐዲሙ እውን ኣብኡ እውን ገለ ፅሒፈያ ኣለኹ መስለኒ። ኣብ 43 42 ዝነበረሉ እዋን ድሕሪ ማሕበር ፍቕሪ ሃገር ምስ ኮነ፣ ብድሕሪኡ ፈርከሽከሽ ምስ በለ ማሕበር ፍቕሪ ሃገር፣ እቶም ኣቦታት ናይ ኤርትራ ገለ ክፋሎም ከይዶም ምስ ኣብ ሽዑ እዋን ብላታ ሃይለማርያም ናይ ቀዳማይ ወያነ መራሒ ዝነበሩ ተረኺቦም። ንሕና ንእንግሊዝ ዋላ ክንእምኖ ዝመፀኩም ዘሎ ሽግር ከቢድ እዩ። ሃይለ ስላሴ ብእንግሊዝ ተሓጊዞም ይመፅኹም ይወርኹም ኣለዉ። ገሊኦም ብጎንደር ይመፁ፣ ገሊኦም ከዓ ብኤርትራ ክመፅኹም እዮም። ስለዚ እንዳጠፋእኹም ስቕ ኢልና ክንርኢ በቃ ሕልናና ኣይገብረልና፣ ኣሕዋትና እንዳጠፋእኹም። ስለዚ ሕራይ በልዎም እሞ ሃይለ ስላሴ ካብ ራያ ንኔው ይኺዱ፣ ካብኡ ጠጠው ክብሉ፣ እዚ ካብ ራያ ነጀው ዘሎ ዓፋርን ኤርትራን ኣትሒዝካ ከዓ ሓደ ሃገር ክንከውን ሲ በጃኹም ሕራይ በሉና ይብልዎም ነይሮም። በዓል ወዲ ራእሲ ተሰማ፣ ደግያት ኣብርሃ ተሰማ ከይዶም ይራኸቡን ይዛተዩን ነይሮም እዮም ኣብቲ ሽዑ እዋን። ኣብቲ ሽዑ እዋን ንሕና ቀደሙ መሰረትና ኢትዮጵያ እያ፣ ኢትዮጵያ መሰረት ኣክሱም እያ። ስለዚ ንሕና ኣይ የለናሉን ኢሎም ምስ ኣበይዎም፣ እቲኦም ተስፋ ቆሪፆም ከም ብሓድሽ ካልእ ዋዕላ ገይሮም እቲ ኤርትራ ንኤርትራውያን ዝበሃል ውድብ መፅዩ። እዚ ኤርትራ ንኤርትራውያን ከዓ መሊሱ ብካልኦት ፀበብቲ ኣተሓሳስባታት፣ ገሊኦም ብኣንድነታውያን፣ ገሊኦም ኣራቢጣ ኣልእስላምያ ዝብል ካልእ ካልእ ፅብብ ፅብብ ዝበለ ፖለቲካዊ ኣምር ዘለዎም ኣቦታት እንዳተሸርሸረ ተዓብሊሉ፣ ገሊኡ ኣብ መጨረሻ ናብ ኢትዮጵያ ክሳብ ፌደሬሽን ምፍራስ መፅዩ ማለት እዩ። ናብ ፌደሬሽን እውን መፅዩ። ሕጂ ከም ብሓድሽ እዚ ኤርትራዊ ሃገራውነት ካልእ ዋጋ ከፊልና፣ 30 ዓመት ከቢድ ዋጋ ተኸፊልዎ መፅዩ። ሕጂ ናብታ ቁፅሪ ንሳ እያ። ሬፈረንደም ክካየድ ከሎ 99.9 ፐርሰንት እንድሕር ናይ ህዝቢ ኤርትራ እወ ሃገረይ እየ ዝደሊ እንተኢሉ፣ ብመስዋእቱ ዝኸፈሎ፣ ደቁ ዋጋ ዝኸፈለሉ ሃገር ስለ ዝኾነ በዚ ዝተነድቀ እዩ። እታ ምርጫ ንሳ ሕጂ ሪኮግናይዝ ክትገብራ ዋላ ዝሸርሸርካ ሸርሺርካ እንድሕር እንተጉዲልካዮ፣ ክንደይ ኢኻ ተብፅሖ? 90 ፐርሰንት፣ ክንደይ ፐርሰንት ኢኻ ተብፅሕ ማለት እዩ። ስለዚ ምስ ከምዚ ዓይነት ርድኢት ዘለዎ እንድሕር ትጋጮ ኣሊኻ ኮይንካ፣ ብመሰረቱ ነቲ ህዝቢ ትግራይ እውን ትጠቕሞ የለኻን። ንህዝቢ ትግራይ ትጠቕሞ፣ ንሕና ከም ውድብ እምነትና ረብሓ ናይ ትግራይ ረብሓ ናይ ኤርትራ እዩ። By any means ጎረቤትካ ክረብሕ ከሎ ንስኻ ተረባሒ ኢኻ ትኸውን፣ ትፃላሎ ኢኻ። ናይ ስማብን ናይ ፈረንሳ፣ ናይ እንግሊዝ ፅልዋ ናይ ቡርጅዋ ሪቮሉሽን ንፈረንሳ፣ ካብ ፈረንሳ ናይ ኣሜሪካ ንፈረንሳ ንእንግሊዝ ተፃላሊ እዩ እቲ ምዕራብ ኤውሮጳ ሕጂ ከምኡ መፅዩ ማለት እዩ። ስለዚ ረብሓ ናይ ትግራይ ረብሓ ናይ ኤርትራ እዩ። ኣብ ውድቀት ናይ ትግራይ ትረብሕ ኤርትራ የላን። ኣብ ውድቀት ናይ ኤርትራ ከዓ ተመሳሳሊ ኣብዚኣ ትረብሕ ትግራይ የላን። ኣብዚኣ ነዛ ትብላ ዘለኻ ብሕቶ መልክዕ ክንኣትዋ እሞ ዝያዳ ክተብርሃ። ውድቕቲ ትግራይ እዮም ዝደልዩ ኤርትራ ክትዓቢ እንድሕር ኮይና። ኤርትራ ትበሃል ሃገር ኣብ ፅላኣት ናይ ትግራይ ዝተመርኮሰት ሃገር እያ። ኤርትራዊ ሃገራዊ መንነት ኣብ ናይ ትግራይን ኣብ ናይ ተጋሩን ፅላኣት ዝተመርኮሰ እዩ። ምኽንያቱ ኢሎም ከብርሁ ከለዉ ከዓ እንድሕር ደኣ ትግራይ ወዲቓ ጥራሕ እዩ ኣብ ኤርትራ ዘሎ ህዝቢ ክዓቢ ዝኽእል ዝብል መጎት እዮም ዘቕርቡ። እቲ ሕቶ ሕጂ ንፁር እዩ። ብመሰረቱ ኤርትራዊ ሃገራዊ ትብሎ ኔርካ ኢኻ፣ ግን ብንፁር ከዓ ኣብን ከተኩር ስለ ዘለኹ እየ። ብመሰረቱ ኤርትራዊ ሃገራዊ መንነት ኣብ ፅላኣት ትግራይ ካብ መዓስ እዩ ተመስሪቱ ወይ ካብ መዓስ እዩ ብኸምኡ ዓይነት መልክዕ ክእለን ክኹስኮስን ተጀሚሩ? ንሶም ከምኡ ዝብልሉ ዘለዉ ምኽንያት እንታይ እዩ? እወ ንሱ እንዲ እሞ እቲ እታ ክብለካ ዝፀናሕኩ ነዚ ርኢናዮ፣ እቲ ዋላ ከም ፖሊሲ ሲ በቲ ክኸውን ዘለዎ ኢኻ እምበር በቲ ናይ እንዳስዋ ዘረባታት ብኡ ክትከይድ የብልካን። ብመሰረቱ እቲ ዝዝረብ ውዱቃት ማለት ንምንታይ ከምኡ ዝብል ዘለኹ? ወግን ተስፋይ ኣብዚኣ ክኮልፈካ ሕጂ ናይ እንዳ ስዋታት ይኹን ናይ እንዳ መስ ይኹን ተኣሚኑ እዩ። ብዙሕ ሰብ ተቐቢልዎ እዩ። ብዙሕ ሰብ ንዑ እዩ ዝደግም ዘሎ። ሜድያታት፣ ናይ ዩቱብ ሰባት፣ ጸሓፍቲ፣ ርእይቶ ወሃብቲ፣ ተኸታተልቲ ኣብዚ ርእይቶ እዚ ተመርኪሶም እዮም ሓደ ነገር ሃኒጾም ዘለዉ። እዚ ከዓ ኤርትራ ኣብ ናይ ትግራይ ጽላእ ዝተመርኮሰት እያ ዋላ ትጥፋእ ናብ ዝብል ኮንክሪት ዝዓይነቱ ትሪ ዘለዎ ርእይቶን መረዳእታን ሓሳብን እዮም ከይዶም ዘለዉ። ሕጂ ኣነኣኢስካ ዝረአስ ኣይኮነን፣ ግን ስሩ መሰረቱ ሓቂ ድዩ? ሓቂ እንተዘይኮይኑ ብኸመይ ተብርሃሎም ትኽእል ንዕኦም? እቶም ብወገን ትግራይ ዘለዉ ኤሊት፣ ሕጂ እውን ንጹር ክኸውን፣ ብወገን ትግራይ ዘለዉ ኤሊት ንብል ኣለና፣ ህዝቢ ይበልና። ንሶም ከ እንታይ ክረብሑ ስለ ዝኽእሉ እዮም? ኤርትራ ሲ ከም ዘላቶ ተጠርኒፋ እንተዘይከይዳ፣ እንታይ ይኸስቡ? ኤርትራ ከም ዘላቶ ጠርኒፋ ከይዳ ንዓኣ ንነብሳ ክኢላ ንጎረባብታ እንተኽኢላ ኸ እንታይ ይኸስሩ? እወ ንሱ እንድዩ። ሕጂ እቲ እንድሕር ኩልኻ ትጨናነ ኮይንካ፣ ኣብኦም ዝያዳ እንዳዓዘዘ ይኸይድ ስለ ዘሎ እዩ ዘዛርብ ዘሎ እምበር ብወገን ኤርትራ እውን ኣሎ። ተልዩ ፍራንክሊ፣ ኣብ ትግራይ ክትዓቢ የብላን ዝብል ሓደ ደንቆሮ ኤርትራ እውን ክህሉ እኮ እዩ። ሕጂ እንታይ ክብል ደልየ ግን ንሕና ክንብሎ ዘለና እዚኦም ዘዛርበና ዘሎ እውን ሕጂ እቶም ፖሊሲ ሜከርስ ወይ ኣብ ዝለዓለ፣ ብኣካዳምን ብተመክሮን ዝሓሹ ኢልና እንፅበዮም ኣብ ትግራይ ይዛረብዎ ስለ ዘለዉ እዩ ዘዛርበና ዘሎ። ምሳኻ ክሰማማዕ ኢለ እየ። እሱ ግን ሓቂ ኣይኮነን። መጀመርያ ናይ ኤርትራ ሃገራዊ ኣተሓሳስባ ዝያዳ ንኤርትራውያን እዩ ዘገድስ። ንኤርትራውያን እንድሕር ዘገድስ ኮይኑ እቲ ኤርትራ ትበሃል ከም ሃገር ኦረዲ ማዕቢላ ካብ ዓሌት ናብ ቀቢላ፣ ካብ ቀቢላ ናብ ብሄር፣ ብሄር ኢላ ሃገር ዝበፅሐ ኣተሓሳስባ ዘሎ እዩ ኣብ ኤርትራ ዘሎ። ገለ ገለ ኣናእሽቱ ፀበብቲ ኣተሓሳስባታት ክህሉ ባህርያዊ እዩ። እዚ ዋላ ኣብ ኣሜሪካ እውን ክህሉ እዩ ማለት እዩ። ግን ኣብዚ ደረጃ እዚ ዝበፅሐ ማጆሪቲ ናይቲ ህዝቢ ከምዚ ኣቐዲምና ዝበልናዮ 90ን ገለን ፐርሰንት እንድሕር ደኣ ኣብዚ ደረጃ እዚ የልዩ ኮይኑ እሞ ነዚ ከዓ ከም ፀላኢ ይሓስብዎ እንተልዮም ኮይኖም፣ ስለዚ ዓድል ኩናት እዮም ዝእውጅልካ ዘለዉ ማለት እዩ። ሕጂ እንታይ ንኽብል ኢለ እየ? እሱ ጌጋ ኣመለኻኽታ ይስዕብ ኣሎ። ተመለኻኽታ መበገሲኡ ፋክት የብሉን፣ ጭብጢ የብሉን። ጭብጢ ዘይብሉ ዘብሎ ምኽንያት ከዓ ኤርትራ ስለ ዝወደቐት በቲ ዲክታተርን፣ ብደገ ከዓ ዝግባእ ምትሕብባር ዘይተገብረሉን ክፋል እቲ ሕብረተሰብ ናይ ኤርትራ ንገዛእ ርእሱ እውን ኣብ ፈቐዶ ቤት ማእሰርትን ኣብ ፈቐዶ ስደትን ዘሎ ክፋል ሕብረተሰብ ዝዳኸም ዘሎ እዩ። እዚ ዝዳኸም ዘሎ እዚ ንትግራይ ሓደጋ ኮይኑ ኣሎ ንባዕሉ። ሓደጋ ዝኾነ እዚ ምድኻም ናይ ኤርትራ እዩ። ስለዚ ኣነ ብምድኻም ናይ ሹሻይ እንድሕር ኣነ ንባዕለይ ዝደክም ኮይነ፣ ስለዚ ብምሕያል ናይ ሹሻይ እንድሕር ዝሕይል ኮይነ እዚ ኣብ ክልቴና ኣብ ምትሕያል ኣብ ምምግጋብ ደኣ እምበር ኣብ ናይ ሹሻይ መልክዕ እዩ፣ ናይ ሹሻይ ኣተሓሳስባ እዩ ከምዚ ዝገብረኒ ዘሎ እንዳበልኩ እንድሕር ዝኸይድ ኣሎ ኮይነ ጌጋ እዩ። ስለዚ ረብሓ ናይ ኤርትራ ረብሓ ናይ ትግራይ ምዃኑ እዚ እቲ ሓቀኛ ፋክት ምዃኑ፣ ክቕበልዎ እንተዘይክኢሎም፣ ብወገን ኤርትራ ዘለና እውን ረብሓ ናይ ትግራይ ረብሓ ናይ ኤርትራ ምዃኑ ክንቅበሎ እንተዘይክኢልና፣ በቲ ሓቀኛ፣ ግሉጽነትን ዲፕሎማስያዊ ርክባትን፣ ኣብ ሓድሕድ ናይ ሓባር ረብሓን ዝተመርኮሰ ክንከይድ እንተዘይክኢልና፣ እቲ ሃገራዊ መንነት እዩ ትብል ዝጸንሕ። በዚ ትግራይ ትግርኝ እኮ እዮም ንዓና ከፍርሱና ዝደልዩ ዘለዉ እንዳበልካ ትኸይድ። እዚ ከምዚ ዓይነት ኣተሓሳስባ ኣብ መጨረሻ ከናቑተካን ንቁልቁል ክወእትወካ እንተዘይኮይኑ መፍትሒ ኣይትረኽበሉን ኢኻ። እቲ ዘሎካ ዓለም ለኻዊ ሕጊ ኣቐሚጥዎ ዘሎ፣ ታሪኻዊ ኣመጻጽኣ ናይቶም ሕብረተሰባት ከም ዘለዎ ተቐቢልካ ብድሕሪኡ ትገብሮ ናይ ሓድሕድካ ረብሓ ደኣ እዩ ንቕድሚት ዝወስደካ። ከም፣ ንመጻኢ ጀነሬሽን እውን፣ ጽቡቕ ዝኾነ ዝምድና ኮይኑ፣ ትፈልጦ ነገር የለን። ኣብ ደቅና ደቂ ደቅና ዝመጽእ ፖለቲካ ምናልባት ሓደ ሃገር እውን ክኸውን ይኽእል ወይ ልዕሊኡ ካልእ ኣፍሪቃ እውን ከም ሃገር ክትቀውም ትኽእል ትኸውን። Who knows? ትፈልጦ ነገር የለን። ግን ኣትሊስት መሰረት ስኒትን ምዕባለን ክነስፍን ክንክእል ኣለና ንሕና እዚ ህልው ወለዶ ንኽብል ስለ ዘለኹ እዩ። ተረዲእካ። ሓደ እቲ ኣይተፈተነን፣ ኤርትራ ማዕቢላ በልፂጋ ኣንፃር ትግራይ ወይ ከዓ ጉድኣት ንትግራይ ክትኮነሉ ትኽእል ኣብነት የብልናን፣ ምክንያቱ ኣይተፈተነን። ብወገን ትግራይ ግን ኣብነት ኣለና። እንተወሓደ ክሳብ 2018 ዝነበረ ምዕባለ ኣብ ትግራይ ኣነ እውን ብኣካል ከይደ ስለ ዝረኣኽዎ፣ ኤርትራውያን ከዓ ዶብ ምስ ተኸፈተ ከይዶም ዝረኽብዎ ዝነበሩ ኣክሰስ ከዓ ዘይከሓድ ሓቂ እዩ። እንታይ ማለት እዩ እዚ? እንድሕር ደኣ ኣብ ጎረቤት ኤርትራ ኢትዮጵያ ኣማዕቢላ፣ ትግራይ እውን እንድሕር ደኣኒ ፅቡቕ ምዕባለን ለውጥን ኣሪኣ ኮይና ወይ ተርኢ እንተላ፣ ኤርትራዊ ከዓ ከይዱ ብኡ ክኸስብ ይኽእል እዩ። ብወገን ትግራይ እውን ናብ ኤርትራ መፂኦም ሸርፊ ገንዘብ ድዩ ዝተፈላለየ ነገራት ይገዝኡ ከም ዝነበሩ፣ ዋላ እውን ኣብ ትሑት ዓቕሚ ዝረኣናዮ ተመክሮ እዩ። ክልቲኦም ከምዕብሉ ከለዉ ወይ ሓደ ክምዕብል ከሎ፣ እቲ ሓደ ዕንቅፋት ተዘይኮይንዎ ይከሳሰቡ እምበር ኣይከሳሰሩን እዮም። እዘን ዝብለካ ዘለኹ 3 ወርሒ ዝተዓዘብኩ ወይ ንስኻ እውን 2019 ከይድካ ዝተዓዘብካዮ ከም ዝኾነ ግምት ኣለኒ። ካብዚ ቀፂለ ሓንቲ ሕቶ ከቕርበልካ እየ፣ ናይ መጨረሽታ እያ። ኤርትራ ብምልእታ ከም ዘላታ ህዝቢ ኤርትራ ኣብ ትግራይ ጂኖሳይድ ብምፍፃም እዩ ዝኽሰስ ዘሎ። እቲ ክሲ ከዓ ብሕጋውን ብስርዓት ዘለዎ ኣገባብን ዘይኮነ ብሜድያን ብፕሮፓጋንዳን እዩ ዝካየድ ዘሎ። እቲ ሕቶ እንድሕር ዳ ኤርትራ ጂኖሳይድ ፈፂማ ኮይና ኣብ ትግራይ ስለምንታይ ሕጋዊ መለክዕ ዝሓዘ ናብ ዓለም ናብ ሄግ ድዩ ናብ ካልእ ከሲሶም ኤርትራ ዝገበረቶ ክትእመን ዝከሓስ ኮይኑ ክትከሓስ ዘይገበረቶ ኮይና ከዓኒ ካብቲ ፀለመ ንሱ ክትላቐቕ ዘይፍትኑ? ስለምንታይ ብሕጋዊ መንገዲ ዘይከዱ? ስለምንታይ ከቲ ፕሮፓጋንዳ ክሳብ ሕጂ ዘይገድፍዎ? እስኻ ኣናባባኻ ከመይ እዩ? ኣነ ኣናባይ መጀመርያ እቲ ናይ ጀኖሳይድ ዝብል እንድዩ። ሕጂ እቲ ጀኖሳይድ እንድሕር ኢልካ ገበን እዩ ዝኸውን ዘሎ ማለት እዩ። ሕጂ ኣነ ብመሰረቱ እቲ ጀኖሳይድ ፖለቲሳይዝ ክኸውን የብሉን። ምክንያቱ ናብ ፖለቲካዊ እንድሕር ክትጥምዝዞ ደሊኻ፣ ናብ ፖለቲካዊ ረብሓ ክተእትዎ እንድሕር ደሊኻ፣ ንባዕሉ ነቲ ግዳይ እውን ትጎድኦ ኢኻ ዘለኻ። ምክንያቱ በቲ ሓቀኛ መልክዑ ንኸይግለጽ ትገብሮ ኣለኻ ማለት እዩ። ብመሰረቱ ግን እቲ ጀኖሳይድ ዝብል ኣብ ትግራይ ብዘሎ መንግስቲ ይኹን ህዝቢ ወይ ኣብኡ ብዘሎ በፂሐኒ እዩ ብዝብል ኣካል ጥራይ ዘይኮነስ ዓለም ለኻዊ ሕጊ ኮይኑ ዓለም ለኻውያን ዘይሻራውያን ኣካላት መፂኦም ኣፅኒዖም እቲ ናይ ብሓቂ እቶም ፍፃመ ምናልባት ጀኖሳይድ ድዩ ወይ ወር ክራይም ገበናት ኩናት ድዩ ወይ ክራይም ኣጌንስት ሁማኒቲ ድዩ፣ እዚኦም ኩሎም ፈልዮም እዚ እዚ እዩ ተባሂሉ፣ እቶም ፈፀምቲ ከዓ ኣብ ሕጊ ክቐርቡ፣ እቶም ዝተወፅዑ ድማ ዝግባእ ካሕሳ ክረኽቡ። ኢንፋክት ህይወት ተቢሉ ህይወት ክትመልሶ ኣይትኽእልን ኢኻ፣ ግን ሓድግታት ናይቶም መወቲ ክህልዉ ስለ ዝኽእሉ ዝግባእ ካሕሳን ዓስብን ክረኽቡ ኣለዎም። እዚ ንማንም ሰብ ግድን ትግራዋይ ስለ ዝኾነ ወይ ኤርትራዊ ስለ ዝኾነ ወይ ሱዳናዊ ስለ ዝኾነ ዘይኮነስ፣ ሓደ ዝተወፅዐ ክፋል ሕብረተሰብ ዝኾነ ሕብረተሰብ ክከሓሶ ዘለዎ እዩ ማለት እዩ። ስለዚ ካብቲ ፖለቲካን ነውፃዮ። መጀመርያ ፖለቲካ ኮይኑ ዳሕራይ ንዕኡ መሳርሒ ኩናት መፂኡ፣ ድሕሪ ኩናት ገበን ኮይኑ ማለት እዩ። ስለዚ ትሪኦሉ ኣገባብ ናይ ጀኖሳይድ ብፍሉይ እዩ ማለት እዩ። ኣብዚ ከዓ ፈፀምቲ ናይቲ ጀኖሳይድ ኣለዉ፣ ኣብ ልዕሊኦም ዝወረደ ኣካላት እውን ኣለዉ። ስለዚ እቶም ፈፀምቲ ናብ ሕጊ ናይ ምቕራብ ናይ ኩሉ ምትሕብባር የድሊ። ኣብዚ ግን ብጀኖሳይድ ተፈፂሙኒ ኢልካ ብፖለቲካዊ ረብሓ ክትረብሖ ምፍታን፣ ኣነ ዋላ ነቶም ዜጋታት እውን ግቡእ ክብሪ ትህቦም ዘለኻ ኮይነ ይስምዓኒ። ነቶም ዝተፈፀሙ ንኣብነት ኣነ ከም ትግራዋይ ኮይነ ክሪኦ ከለኹ ብፖለቲካዊ ካሕሳ ክከሓሕሶ ኣይመርፅን። ማሲ እቶም ሰባት እቶም ኣብኡ ዝተፈፀሞም ኣካላት ጀኖሳይድ መብዛሕትኡ ክትብሎ ከለኻ በቲ ወታደራዊ ጥራይ ኣይኮነን። ምናልባት ኣብ ኩናት ዝገጥመካ ዘሎ ዕጡቕ እንድሕር ኮይኑ ካልእ መዐቀኒ ክህልዎ እዩ ማለት እዩ። ኣብ ልዕሊ ሲቪልን ትግራዋይ ብምዃኖም ትግራዎት ብምዃኖም ዝተፈፀመ ግፍዒ እንተ ደኣ ሃልዩ እዞም ሰባት እዚኦም ክካሕሱ እውን ኣለዎም ማለት እዩ። ግን ፈፃሚ ከዓ ብፖለቲካ ዘይኮንካ ክትመዝኖ ዘለካ በቲ ሕግን ብገበንን ክትሪኦ ክትክእል ኣለካ። ብኡ እንተዘይርኢኻዮ ኣነ ናይ ሕጊ ምሁር ኣይኮንኩን፣ ግን ክልቲኡ እንድሕር መፂኡ ኣብ መንጎ ክላሽ ስለ ዝፈጥር፣ ኣብ መንጎ ሓድሕድ ስለ ዝፈጥር፣ እቲ ገበነኛ ብሽም ሃገር ክተከሓሕሶ እንድሕር ፈቲንካ፣ እቲ ካልእ ሃገር ካልእ ፖለቲካ ከትሕዞ እዩ። መሊሱ ተሓላሊኹ ናብ ምንታይ እዩ ዝመፅእ? እቲ ናይ ብሓቂ ግዳይ ዝኾነ ብዘየገድስ ጀኖሳይድ ድዩ ዋር ክራይም ወይ ዝኾነ ገበን ክሳብ ዝኾነ ኣብቲ ዝተፈፀመ ንዕኡ እውን ትውፅዖ ዘለካ ኮይኑ ይስምዓኒ። እንድሕር ኮይኑ ኤርትራ እሞ ዴሞክራሲያዊ ስርዓት ይተኸል ኣብ ጀኖሳይድ ዝተመርኮሰ ዋር ክራይም ወይ ኣብዞም ገበናት እዚኦም ዝተመርኮሰ እንተልዩ ብወገን ኤርትራ ድዩ በቲ ናትና ወገን ማለት እዩ እንተልዩ ገበነኛ እንተኮይኑ ገበነኛ ንዓና ገበነኛ ዋላ ኣብ ትግራይ ዝፈፀመ ገበነኛ ገበነኛ እዩ ማለት እዩ። ገበን ገበን ምስ ፖለቲካ እንድሕር ተተኣስሮ ኣለካ ኮይንካ ግን ብመሰረቱ ነገራት እንዳተሓላለኸ ይኸይድ። ሰብ ከዓ ነቲ ፖለቲካዊ ዕላምኡ ክከላኸል ናብ ካልእ ቢያዝድ ንክኸውን ባዕልካ ትዕድሞ ኣለካ ማለት እዩ። ስለዚ እቲ ቅንዕና እንዳጎደለ ክኸይድ እዩ። ምጥርጣር ሓድሕድ ክመፅእ እዩ። እቲ ዝሞተ ከም ዝሞተ ክኸይድ እዩ። እቲ ገበነኛ ከም ገበኑ ክሕባእ እዩ። ኣብ መጨረሻ ሉዝ ኢኻ ትገብር ማሲ ዋላ ሓንቲ ረብሓ ይብልካን ኩልኻ ማለት እዩ። ኩልኻ ትኸስር ኢኻ። ስለዚ እቲ ኣመለኻኽታ ብመሰረቱ ናይ ጀኖሳይድ ብዋጋ ፖለቲካዊ ረብሓ ክትሪኦ ኣገዳሲ ኣይኮነን። እቲ መፅናዕቲ ናይ ጀኖሳይድ ዝብል ብድሕሪ መፅናዕቲ ዘይሻራዊ ኣካላት መፂኦም ኣፅኒዖም ብዝህብዎ ግብረ መልሲ ብወገን ኤርትራ ይህሉ ብኣምሓራ ይምፃእ ብናይ ኣብይ ኣሕመድ ይኹን ዋላ ተጋሩ ኣብ ልዕሊ እቶም ካልኦት ዝተፈፀመ ነገር እንተልዩ ብዘይሻራዊ ኣካል ተራእዩ ዝረጋገፅ ስለ ዝኾነ ኣነ ኣብኡ ብዙሕ ዘሰክፈ ኣይኮነን። ማሲ እቲ ገበነኛ ገበኑ ኣልዒሉ ስለ ዝኸይድ ብደረጃ ፖለቲካዊ ትሕዝቶ ዘሰክፍ ኮይኑ ኣይስምዓንን። ግን ናብኡ እንድሕር ይወስደልዮም እዩ እቲ ኣሸጋሪ ዝኸውን። ፅቡቅ። ብዙሕ ዛዕባታት ኣሎ ኣብዚ ርእስቲ እዚ፣ ኣብዚ ዙርያ እዚ ብዙሕ ሕቶታት ኣሎ። ግን ንሎሚ ግዜ መታን ከይነውሓና ሰብ እውን ከይስልክዮ በዚ ክንውድእ ኢና። ካልእ ግዜ ተመሳሳሊ ዛዕባታት ክንትንክፍ ተስፋ ገብር። ሎሚ ግን ናይ መጨረሻ ለበዋ ምኽሪ እንተለካ ክሰምዓካ ብኸምኡ ክንውድእ። እወ ምናልባት ሳመራይዝ ክገብሮ እንተዘይኮይነ እቲ ዝበልክዎ ንሱ እዩ። ብመሰረቱ ሕጂ እውን ከስምረለን እዚ ብደረጃ ከም ውድብ እውን ንኣምነሉ መርገፂ እዩ። እታ ንሳ እያ ማለት እዩ። መጀመርያ ንኤርትራ ሃገራዊ ሓድነት መሰረቱ ውድብ ሓድነት ኤርትራውያን ኣብ ልዕላውነት ናይ ኤርትራ፣ ኣብ ሓድነት ናይ ህዝቢ ኤርትራ፣ ኣብ ረብሓን ታሪኽን ክብርታትን ህዝቢ ኤርትራ ፅኑዕ መርገፂ እዩ ዘለዎ ማለት እዩ። ኣብዞም ነገራት እዚኦም ዝኾነ እንተመፂኡ ዜሮ ተፃዋርነት እዩ ዘለና ማለት እዩ። ዓቕምና ብዝፈቐዶ ብዘረባ ድዩ ወይ ካልእ ኣክሽናት ምስ ግዜ ንሪኦ ይኸውን፣ ግን እዚኦም ኣብ ዋጋ ዕዳጋ ዘይነእትዎም እዮም። ኮይኑ ግን ልዕላውነት ናይ ካልኦት ሃገራት፣ ናይ ካልኦት ህዝብታት፣ ሓድነት ናይ ካልኦት ህዝብታት እውን ማዕሪኡ እነኽብር ውድብ ኢና ማለት እዩ። ስለዚ ከምቲ ንዓና ክኽበረልና እንደልዮ ነቶም ካልኦት ጎረባብቲ ድዮም ካልእ ርሑቕ ዓለም እውን ክኽበረሎም ኢና ንደሊ ማለት እዩ። ከምታ ዘለናያ ከም ኤርትራውያን ክቕበሉና፣ ንሕና ከዓ ከምታ ዝመረፅዋ ክንቅበሎም እዩ ናትና መርገፂ። ምስ ኩለን ጎረባብትና ኣብ ረብሓ ናይ ትግራይ፣ ከም ተቐዲሞ ዝበልክዎ፣ ረብሓ ናይ ኤርትራ ዝያዳ ትግራይ ክትዓቢ ከላ ናታ ናይ ፓርቼዚንግ ፓወር ናይ ምግዛእ ዓቕሚ ስለ ዝልዕል እንድሕር ኣብ ቃሩራ ብዙሕ ባናና እንተፍሪና ኣብ ትግራይ ዝያዳ ክሽየጥ፣ ኣብ ትግራይ ዘሎ ፍርያት እውን ኣብ ኤርትራ ክሽየጥ ናይ ሓባር ረብሓ ስለ ዝኾነ፣ ኣብ ናይ ሓባር ረብሓ ዝተመርኮሰ ዕብየት ክነምፅእ ከም ንኽእል ከዓ ንኣምን ማለት እዩ። እዚ ማለት ኣብ በቢ ሃገራትና ዘሎ ዲሞክራሲያዊ ስርዓትን ሕጋዊ ትካላትን ምስ እንሃንፅ ንዜጋታትና ምስ ኣኽበርና ዜጋታት ናይ ካልኦት እውን ክኸብሩ ከም ዝኽእሉ፣ ናይ ባሕሪ ዘሎ ኣፍ ደገ እውን ስቕ ኢልና በዘለዎ 1200 ኪሎ ሜትር ስቕ ኢልና ንሪኦ ጉዳያት ኣይኮነን። ማለት እቶም ብቐረባ ክጥቀምሉ ዝኽእሉ እቶም ናይ ቀረባ ጎረቤት ክሳብ ዝኾኑ፣ ንዑ ከዓ ረብሓ እዩ፣ ማርኬት እዩ ኮይኑ ብዝሓሰረ እውን ብናይ ኣገልግሎት ጥራይ ክትጥቀመሉ እውን ትኽእል ኢኻ። ካልኦት ዓለማት ከምኡ እየን ዝጥቀማ ዘለዋ ማለት እዩ። ከምኡ ዓይነት እዩ ዘሎ። ስለዚ እቲ ብሰላም ክትረኽቦ እትኽእል ነተን ሃገራት ብምድቓቕ ብምብትታን ክትረኽቦ እንድሕር ፈቲንካ ዘየድሊ፣ ዋላ እዞም እስራኤላውያን ክዛረቡ ከለዉ ብዛዕባ ኣብ ኤርትራ ዘሎ ፋሕፋሕ ዝበለት ኤርትራ ከይትህሉ፣ ሴኩሪቲ ቀይሕ ባሕሪ ወይ ፀጥታ ቀይሕ ባሕሪ ከይበታተን ዝብል እዩ ቀንዲ ስግኣቶም ማለት እዩ። ስለዚ ንሶም እውን ብካሊእ ሸነኽ በቶም ሎካል ሓይልታት ኢና ዝብሉ እንድሕር ክበታተን ዝደልዩ የሎም ኮይኖም ንባዕሎም እውን ተገልቢጡ ዝመፆም ስለ ዝኸውን ብመሰረቱ ኣብ ሓድነት ናይ ኤርትራ ኣብ ልዕላውነት ናይ ኤርትራ ኣኽቢሮም ክኸዱ እየ ዝላቦ ማለት እዩ። ታለበዋይ ንሳ እያ። ካብዚ ዝበሃል ዘሎ ስእልካ በጨቕ በጨቕ ዝብል ዘሎ ሓውሲ ናይ ከምዚ ናይ ቅንኢ ሕስድና ዓይነት ፖለቲካ ክንወፅእ ክንክእል ኣለና። ፕሮግረሲቭ ዝኾነ ኣተሓሳስባ፣ ሃናፅ ኣተሓሳስባ ክንሕዝ ኣለና። ኣነ እዚየ ዝብል ብፍላይ እቶም ኣናእሽቲ ወለዶ፣ እቶም ዓበይቲ ኦረዲ ዓበይቲ እዮም፣ ብዙሕ እቲ ዳይናሚካዊ ለውጢ ከምፀ ይኽእሉን። እቲ መንእሰይ ወለዶ ግን ዝሓሸ ኣተሓሳስባ ሒዙ ክኸይድ ተስፋ ይገብር። የቐኒለይ። እሺ። ኣፍካ ሰዓር። የቐኒለይ። ንሎሚ ዝበልናዮ መደብ በዚ ተዛዚሙ ኣሎ። ዝኸበርኩም ተኸታተልቲ፣ ካልእ ግዜ ብተመሳሳሊ ዛዕባታት ክንራኸብ ተስፋ ገብር። ሎሚ ግን ኣዝየ የመስግነካ ተስፋይ ኣለም ካብ እስራኤል። ኣነ እውን ብጣዕሚ የመስግን። ምናልባት ኣብ ቀፃሊ ነስፍሖ ንኽእል ንኸውን። ማለት እዚ ዛዕባ እዚ ብወገን ትግራይ፣ ብወገን ቶም ኤሊት ትግራይ ነዚ ዛዕባ ዝትንክፍ እንተዘይዛረቡ ነይሮም፣ ንሕና እውን ኣብ ካልእ ጉዳይና መተኮርና። ምክንያቱ ከም ዝብሎ ዘለኻ ኣብ ኤርትራ ዘሎ ስርዓት ስለ ዝኸፍኣናን ስለ ዝዓበየናን ኣብኡ መተኮርና ነይርና። ግን ኤርትራዊ ሃገራዊ መንነት እዩ ከምዚ ኢሎም ርእይቶ ክሳብ ዝሃቡ፣ ነቲ ርእይቶ ከዓ ኤርትራውያን እንታይ ይብሉ፣ እንታይ ይስምዖም ኢልና ኢና ነዚ መደብ ነቕርቦ ዘለና እምበር ፈቲና ኣይኮናን ኣብዚ ዛዕባ እዚ ክንዛረብ። ግን የገድሰና እዩ፣ ካብ መንገድና ዝኣልየና ርእይቶን መርገፅን ክሳብ ዝኾነ። ያ።